ሰላም ሰላም ተኸታተልቲ መደብ ሕጻር ባና፣ ሎሚ ድማ ንኻልኣይ ክፋል ምስ ሓውና ፍትሓዊ ኣልኣዛር ተስፋጋብር ብዛዕባ እቲ ኣብ ሓማሴን ኣብቲ ከባቢና እንነብረሉ ኣንጻር ህግደፍ ካብ ናጽነት ሒዙ ዝጀመረ ቃልስታት እሞ ከዓ ብውድብ ብዓድታት ኣንጻርቲ ህግደፍ ዝገብሮ ብዛዕባኡ ቁሩብ ይህን ሜን ክንበሃል ኢና ማለት እዩ፣ ጸንሒት ክንገብር ኢና። ስለዚ ፍትሓዊ ሓወይ ደጊመ ንስለ ግዜኻ ነቲ ትገብሮ ዘለኻ ቃልሲ ድማ ቀሊል ቃልሲ ኣይኮነን እዩ፣ ከመስግነካ ፈቱ። ሕጂ ብዛዕባ እቲ ከምዚ ቀዲመ ዝገለጽኩ ብዛዕባ እቲ ኣብ ከባቢና ዝግበር ወይ ዝተገብረ ዝሰማዕካዮ ወይ ከዓ ዝረኣኻዮ ቃልስታት ኣብተን ዓድታት ማለት እዩ። ኣብዚ ቀዳማይ ክፋል ምስ ናይ ኣብዚ ሓፂር ግዜ ዝተገብረ ኣብ ገሽናሽም ኣዕሊልና ኣለና። እተን ከባቢታት እውን ክንነግሮ ኣለና። ምክንያቱ መብዛሕትኡ እቲ ኣብ ሓማሴን ዝግበር እውን ዳርጋ ኣብ ማስ ሜድያ ገለ ብዙሕ ሸፈነታት ኣይወሃቦን እዩ፣ ብዙሕ ኣይዝረበሉን እዩ። እቲ ድኽመት ከዓ ናይ ካልእ ኣይኮነን፣ ናህና እዩ። እቶም ኣብቲ ከባቢ ንቕመጥ ንሕና እንተዘይተዛሪብናሉ ካልእ ዘይተዛረበሉ ኢልና ንሓምኖ ምክንያት የብልናን ማለት እዩ። እዚ ባዕልና ክንገልጾ ኣለና። ነፍሲ ወከፍ ሰብ ከዓ በበቲ ከባቢ እዩ ዘሎ እንተ ደኣ ገሊጹ እቲ ኣንጻር ህግደፍ ዝግበር ማዕረ ወፃ ኣብ ኩሉ ምዃኑ ይፈልጥ ማለት እዩ። ምክንያቱ ኣብዚ ደንበ ፍትሒ እቲ ቀንዲ ፀገም እንታይ ኮይኑ ዘሎ፣ ሰብሲ ብዛዕባ እቲኣ ከባቢኡ ጥራይ እዩ ዝፈልጥ። ኣብ ሙሉእ ኤርትራ ዝግበር ዘሎ ወፅዓ ኣይፈልጦን እዩ እሞ እቲ ዘይሚዛናዊ ይኸውን ማለት እዩ። ብሓፈሻ ህዝቢ ሓማሴን ሕጂ ኣብ ደንበ ፍትሒ ከም ዘይቃለስ ወይ ከዓ ኣዝዩ ደጋፊ ናይቲ መንግስቲ ምዃኑ እዩ ዝግለጽ ማለት እዩ። እቲ ፀገም ሕጂ ናይቶም ኣብዚ ዘለና እቶም ክንገልጾም ስለ ዘይከኣልና ጥራይ ዘይኮነ እቲ ፕሮፓጋንዳ ናይ ህግደፍ ከ ኣሎ። ፕሮፓጋንዳ ናይ ህግደፍ ሓማሴን ደገፍቲ ምዃኖም ኣብ ደንበ ፍትሒ ከም ዘየለዉ ይገልጽ። በቲ ከዓ ኣንጻር ከዓ ደቂ ኣኮሎ ግዛይ ከዓ ተቃወምቲ ምዃኖምን ኣብቲ መንግስቲ እውን ከም ዘየለዉ እዩ ዝግለጽ። ሕጂ እዚ ኣብቲ ሕብረተሰብ ዋላ ኣብ ደንበ ፍትሒ ፀገም ኣሎ ማለት እዩ። ፅቡቅ ጌርካ ዘይርድኢት፣ ፅቡቅ ጌርና ንሕና ነቲ ከባቢና እውን ምስቲ ደንበ ፍትሒ እውን ከነላልዮ ካብ ዘይምኽኣል እውን እቲ ፀገም ኢለ ኣነ ዝብሎ ማለት እዩ። ድኽመት ናህና እዩ። ምክንያቱ ኣብ ዓድታትና ዝተፈፀመ ንሕና ኢና ክነዘንትወሉ ዘለና። ስለዚ ፍትሓዊ ሓወይ ደጊመ የመስግነካ። ሕጂ ናብቲ እስኻ ትፈልጦ ወይ ከዓ ዝሰማዕካዮ ናይቲ ከባቢና ክትዛረብ ዕድል ክበካ። ኦኬ፣ ቴንክ ዩ፣ ደጊመ ኣብ መደብካ መለስካኒ። ኣማኑኤል፣ ሶሪ፣ ኣማኑኤል ተብለካ ኣለኹ። ኣሚና ሓወይ፣ ኩሉ ሓደ፣ ኣሚና ኣማኑኤል ኩሉ ሓደ ዳ እምበር እያ። ከመይ ኩሉ ቦሰዩ፣ ከመይ ኣለካ ጥዕና? ኦኬ፣ በቃ እሞ ሕጂ እንታይ መሲልካ እቲ ናይቲ መንግስቲ ውዲት እዩ፣ ብኣውራጃ ከም ንከፋፈል ዝገበረን ደቂ ኩሉ ግዛይ ከም ደገፍቲ፣ ደቂ ሓማሴን ከዓ ከም ተቃወምቲ ገይሩ ባዕሉ እዩ ሰሪዕዎ። ባዕሉ ሰባት እንዳሰደደ፣ ከም ኤግዛምፕል ክገልፀልካ ኮይነስ ትማል ሕጂ ኣብ እስራኤል ዝነበረ፣ እቲ ቅድሚ እዚ ዘሎ ኤምባሲ ከሎ ወዲ ባሻይ፣ ወዲ ዓዲ ንፋስ እዩ። ሽዑ ከሎ ብሙሉእ እዛ ናይ ሓማሴን፣ መን ከሎ፣ ኣብ ጎኑ መን ነይራ። ይዛኒ? ወዲ ባሻይ። ኤምባሲ እስራኤል። ኤምባሲ እስራኤል፣ ወዲ ባሻይ ምሽ ነይሩ፣ ከምዚ ዘሎ ሕጂ። እወ፣ እወ፣ ኣበይ ግድም ዓዱ? ወዲ ዓዲ ንፋስ እዩ። ዋ፣ መን ሽሙ ይኮነን እንዲ? እ? ዋ፣ እሞ ጌጋ ሓበሬታ ኣለኒ ማለት እዩ። ኣነ ከዓ ኣበይ ዓዲ ንፋስ ኣበይ ማለት እዚ ጥቃ ኣስመራ? እወ። ኦኬ፣ እሞ ንገና ሓበሬታ። ኣነ ከዓ እቲ ሽማ ንጉስ ላዕላይ ምዃኑ ገለ ክዕልሉ ሰሚዐ። ኣነ ወዲ ዓዲ ንፋስ እዩ፣ ኣለዉ፣ ወዲ ዓዲ ንፋስ ኣብዚ ኣዝመዱ ይነግሩኒ እዮም። ኦኬ፣ ኦኬ፣ እሺ። ሕጂ ሽዑ ግዜ ክሳኾን ከሎ ሪኢኻ ኣለኻ፣ እንታይ ነይሩ መጀመርያ? መጀመርያ ክጅምር ከሎ እዚ ህግደፍ ኣብቲ ካብ ቀደም ዋላ እቶም ኣብቲ ሜዳ ከሎ ናይ ከፋፊልካ ኣብ ነንሕድሕዶም ነቶም ኣያታትና ኣብ ነንሕድሕዶም ከም ዝበኣሱ፣ ሂዶ እዚ ናይ የሚን በቲ ታሪክ ዝነበሩና ናይ ደቂ ኮሎ ግዛይ፣ ናይ ደቂ ሓማሴን፣ እቲ ናይ ክሳይ ናይ ደቂ ኮሎ ግዛይ እንዳለ እንዳፈላለየ ኣብኡ ዝመፀ እዩ። ካብኡ እቲ ሲስተም መፂኡ። ካብኡ እዘን ክልተ ኣውራጃ እዚ እታ ሰራያ ካብ እንዳሓን እያ ገርመትና። እዘን ክልተ ኣውራጃ ከም ዘይተኣማና ገይርዎ። ኣብዚ ግዜ እዚ፣ ኩሉ ሰብ ፈሊጥዎ ኣሎ። ግን ሕጂ እዚ ወዲ ባሻይ ከሎ ኣብ እስራኤል፣ ነዞም ናይ እስራኤል ደዊለ ዝሓትክዎ እዚ፣ ኩሎም እቶም ደቂ ሓማሴን እዞም ደቂ ሓደ ልቢ ዝበሃሉ፣ ሓደ ልቢ ሓደ ኩሪት ዝበሃሉ፣ ሓማሴን ጋሽ ባርካ ነዚ ዓንሰባን ዘለዎም እዮም። እሱ ከሎ ማለት እዩ። ኣብኡ ከዓኒ ብሽም ደቂ ሓማሴን፣ ንስኻ ወዲ ሓማሴን እንዳልካ ጉድኣት ወርዶም ነይሩ። እቲ ጠንቂ ዘረኣክዎ ማለት እዩ። ደቂ ኣከለጉዛይ ኣብኡ ኣብ ደንበ ፍትሒ ዘለዉ ደቂ ሓማሴን ነቲ ነገር ምስ ረኣዩ፣ እዚ ብደቂ ሓማሴን ትገብርዎ ዘለኹም ክስታይሲ ተቋርፅዎ ኣለኹም ዝተብሎም እቶም ደቂ ኣከለጉዛይ ኩሉ ጌና ጠጠው ኣቢሎማ ማለት እዩ። ሕጂ ሽዑ ንውሕስነቶም ኢሎም ዝተኣከቡ እዮም እዞም ደቂ ሓደ ልቢ ዝበሃሉ፣ እዞም ፃዕዳ ማልያ ገይሮም ዝነበሩ ማለት እዩ። ሕጂ ሽዑ እዚ ወዲ ዓዲ ፋ ዝብለካ ዘለኹ ንኤርትራ ምስ ከደ ኢሳያስ ምስ ፀውዖ፣ ኣበይ ኣትዩ ይፍለጥኒ ኣሲርዎ እዩ። ምክንያቱ ምትእኽኻብ ከዓኒ ኣይድግፎን እዩ ኢሳያስ። ብኣ ገይሩ የዕሪብዎ። እዚ መፂኡ ዘሎ ወዲ ኣከለጉዛይ እዩ። ሕጂ ዝመፅእ ዘሎ ወዲ ኣከለጉዛይ ከዓ እዛ ኩላ ኣብ ደንበ ተቃውሞ ዝፀንሐት ወዲ ኣከለጉዛይ ከዓ ትኺላ ኣብቲ ኤምባሲ ዓሲላ ማለት እዩ፣ ደጋፊት ኮይና። ሕጂ ከምዚ ወዲ ዓድኻ እንተ ምስ መንግስቲ ኣሎሲ ትድግፍ፣ እንተ ተቃዋማይ ኮይንካ ትቃወም ዓይነቱ ሲስተም እዩ። ሰብ ብርድኢት ኣይፀንሐን ኣብቲ ክስታይ ማለት እዩ። ኣብቲ ቃልሲ ይኹን ኣብቲ ደንበ ተቃውሞ ዘሎ ደንበ ፍትሕን ብርድኢት ኣይኮነን። ስለዚ እዚ ምስ ኮነ እዩ ዘሎ ክስታይ ማለት ኣብ ሲስተምና እቲ መንግስቲ ኢሳያስ ዘምፅኦ እዩ እምበር ኣብ ዓዲ ወሪድና እንተርኢናዮ ህዝቢ ሓማሴን ጅምብር ምስ ተበለ ናፅነት ኣትሒዙ በቲ ታሪክ ንፈልጦ ጥራሕ ብሓባር እቲ ክስታይ ኣይፈልጦን እየ፣ ግን እዞም ሕምብርቲ ተሲኦም ከም ዝነበሩ፣ ብዓዲ እቲ ህግደፍ ተባኢሶም ከም ዝነበሩ፣ እምባደርሆ ኣነ ዝረኣኽዎ ደቂ ዓዜን ገዛ ርእሶም ሲ ብዓዲ ሸብሮ ገይሮም ነይሮም እዮም። ብዙሓት ካብኦም ሳና ሳዋ ክወርዱ ኣብኡ ወሪዶም ኣብ ሳዋ ምስ ወረድና ዘርከቡና ነይሮም ካብ ቤት ማእሰርቲ ማለት እዩ። ብዙሕ ህዝቢ ኣብ በዚ ምዕጢር ከይዱ ብኡ ሰባት ከም ዝሞቱ ማለት እዩ። እምባደርሆ ንባዕሎም ተሲኦም ነይሮም። ከባቢና እዚ ህዝቢ ሓማሴን ሲ ተቓላሳይ እዩ። ነቲ መንግስቲ ከም ደጋፊኡ ኮይኑ ኣይፈልጥን እዩ። ብሽም ጥራይ ተዋሂብዎ እምበረይ ተቓላሳይ እዩ። ኣብዚ ከዓ ሕጂ ከዓ ብዙሓት ደቂ ሓማሴን ኣያፍቲ ኣያፍቲ ኮፍ ኢለ እዮም ዘለዉ። እምበር ኣብቲ ደንበ ተቃውሞ እውን ብዙሓት ኣለና። ከም ዘሎ ስለ ወፂኡ ስለ ዘይዛረብ ኣብቲ ወፂና ስለ ዘይፀንሓና ብዙሕነት እምበር ኣብቲ ደንበ ተቃውሞስ ኣለና ኢና። ያው ዋላ ሕጂ እዚ ናይ እስራኤል እንዲታይ እቲ ፀገም ግዲ እቲ ፕሮፓጋንዳ ናይ ህግደፍ እቲ ህዝብና ሃሲዎ እዩ። ንኣብነት ክብለካስ ሓደ ተምሃራይ ዩኒቨርሲቲ ምሳይ ነይሩ። ተምሃሮ ዩኒቨርሲቲ ኢና ነርና። ካብኡ እስራኤል ምስ ኣተና ኣነ ኣብቲ ደንበ ተቃውሞ ነጥብ ስለ ዝነበርኩ፣ ክላ እዚኦም ዳ ናይ ኣከለጉዛይ ደንበ ተቃውሞ ገለገለ ኢሉ። ከመይ ጌርካ ናይ ኣከለጉዛይ ትብል ኣለኻ ገለ ኢለ ማለት እዩ። እዋ ደይ በዓል ሕጂ እቲ ፀገም ዘሎ ህግደፍ ፕሮፓጋንዳ ከምኡ ገይሩ ስለ ዳይ በዓል መስፍን ሓጎስ እንዲዮም ገለ ኢሉኒ። እንታ ሰብ መስፍን ሓጎስ ኣበይ ድዩ ትልኩስ በዚ ዞባ ደቡብ እዩ፣ እንታይ ፍሉጥ እዩ ካብኦም ምዃኑ ገለ ኢሉኒ። ንዓዳ ኣበይ እዩ ሕጂ ዞባ ደቡብ ቤልካስ ደቡብ ኣይትግለፆ ንስኻ፣ ደቡብ እዩ ትብል ኣለኻ፣ ደቡብ ኣበይ ዓዲ ኢለ። ካብኦም እዩ እኳ ዓዜን ምዃኑ ትፈልጦ ዲኻ ኢለ። ሰንቢዱ ብጣዕሚ። ተረዲእካኒ? ሕጂ እንታይ ኢኻ ትፅበ ካብ ሓደ ምሁር ሰብሲ? ምክንያት ከምፅእ ኣለዎ። ኣበይ ዓዱ ዋላ ሓሶት ኢሎሞስ ኣብ ከምዚ ዓዲ ኢሉ ሓስዮም ዝእመንዎ ክኸውን ኣለዎ። ብሽም ይኸውን ጥራይ፣ ብሽም ፀለም ተቃወምቲ ኩሎም ኣከለጉዛይ ብዝበለካ ህግደፍ ግን በቃ ከም ኣከለጉዛይ ጌርካ ትሓስቦ። ዋላ ኣብዞም J15 ዝበሃሉ ሲ ሓሙሽተ ካብኦም፣ ኣርባዕተ ካብኦም ድዮም ሓሙሽተ ካብኦም ደቂ ሓማሴን እዮም ማለት እዩ ካብቶም 15። ሕጂ እንታይ እዩ፣ ልክዕ ኣብ ደቂ ኣከለጉዛይ እውን እዚ ስምዒት እዚ ኣሎ ማለት እዩ። ናይ ብሓቂ በቃ ደገፍቲ ክንደይ ኣዕሩኽተይ ስለ ዘለዉ ኣነ ኣጋጣሚ ኮይኑ ካብ ዩኒቨርሲቲ ክሳብ እዛ ሕጂ ሰዓት ምስ ደቂ ኣከለጉዛይ ኣዕሩኽተይ ዝኸይድ ማለት እዩ። እሶም እዮም ኣብ ዝኾነ ጉዕዞይ በቃ ኣዕሩኽተይ። ዋላ ኣብ እስራኤል ምስኦም እየ ዝድቅስ ነይረ ማለት እዩ። ምስኦም ዝደቀስኩሉ ግዜስ ኣሎ ማለት እዩ። በጋጣሚ ሕጂ ነሰብ ከም ሰብ ጥራይ ዘገድሰኒ እምበር ወዲ ኣውራጃ ወዲ ገለ ዝብል ምሳይ ኣይሰርሕን። ከም ሰብ ጥራይ ሰብኣውነት ዘለዎ። ሕጂ ብኸምኡ ዝሓስቡ እውን ደቂ ኣከለጉዛይ ኣለዎ ማለት እዩ። ሓቂ ዝመስሎም እዚ ማለት እዩ። እና እስራኤል እንተ ደኣ ወሲድና ናይ እስራኤል፣ ንኣብነት እቶም ደገፍቲ እቲ ቤተክርስትያን እንዳ መድህን ኣለም ዝበሃል በቶም ናይ ህግደፍ ዝኸይድ እዩ። በዓል ኣቦይ ቀሺ ጸጋይ እዮም ሓለፍቱ ነይሮም። በዓል ኣቦይ ቀሺ ጸጋይ ሰንዓፈ እኳ ነይሮም። ኣብቲ ናይ ተቃውሞ ከዓ በዓል ኣቦ ሰመረኣብ ከዓ ነይሮም። በዓል ኣቦ ሰመረኣብ ከዓ ሓማሴን እዮም። ኣብቲ ናይ ኤምባሲ ገለ ዝነበሩ ብዙሓት ደቂ ኣከለጉዛይ ኣነ ዝፈልጦም ኣለዉ። እቶም ቀንዲ ኣካየድቲ ዝነበሩ ማለት እዩ። ኣብቲ ዋላ ደቂ ሰራያ ከዓ ነይሩ። ናይቲ ኮሚኒቲ ዝነበረ ሓላፊ መምህር ሰመረኣብ ዝበሃል ወዲ ሰራያ እዮም። ሕጂ ኣብዚ እንታይ ሽሙ ይሰርሕ እቲ መንግስቲ? ዋላ ከምዚ ዝበልካ ኣብቲ ደንበ ፍትሒ ፀኒሖም ወዲ ዓዶም ወዲ ኣከለጉዛይ ስለ ዝኾነ ናብቲ ኤምባሲ ከይዶም ገለ ትጠቅስ ፀኒሕካ። እሶም ናይቲ ህግደፍ ልኡኻት እዮም። ኣብቲ ደንበ ተቃውሞ ፀንሑ፣ ህግደፍ ልኢኽዎም እዮም። ሶ ንዕኡ ከምስሉ ተቃወምቲ ናይ ኣከለጉዛይ እዩ ነይሮም፣ ሕጂ ግን ተቐይሮም ንምባል ናብኡ ከዓ የብሎም ማለት እዩ። ንኣብነት ኣብ ዝሓለፈ ግዜ ሲ ርኢኻዮ ኢኻ፣ ኣግኣዝያን ዝነበሩ ሰባት ማለት እዩ። ኣግኣዝያን ዝበሃሉ በዓል ካፕታን ኣግኣዝያን፣ ኣግኣዝያን ናይ ሰለስተ ኣውራጃ ምዃኑ እዮም ዝገልፁ ነይሮም ማለት እዩ። ድሓር ፀኒሖም እዮብ ተስፋፅዮን ናብ ሓማሴን ተፀጊዑ ማለት እዩ። እዚ መን ኢኻ ትብሎ ከዓ ኣብርሃ ገብረ ከዓ ናይ ኣከለጉዛይ ተፀጊዑ። መወዳእታ ረእዮም ሕጂ ኣበይ ከይዶም? ኣብ ህግደፍ። ኣብ ህግደፍ፣ ህግደፍ፣ ያ። ብኡ በቲ ህግደፍ ዝፈደሎ ፍልልይ ግን ኣብቲ ሕብረተሰብና ከምኡ ሰሪፁ ኣሎ ማለት እዩ። ናይ ብሓቂ ትግርኛ እዩ ዝብድለካ ተልካ ይኣምነካ ሓደ ሰብ። ኣስላማይ እዩ ዝብድለካ ተልካ ይኣምነካ፣ ክስታናይ እዩ ዝኣምነካ ተልካ ከምኡ ይኣምነካ። ሕጂ እዚ እቲ ባዕሉ ዝፈጠሮ እዩ። ስለዚ ካብዚ ክንወፅእ ኣለና። ሕጂ ናይተን ዓድታት ናይ መንሽሙ እውን ብመሬት ዝተላዕለ ነይሩ። ምናልባሽ ኣፍልጦ ተለካ ናይ ደቂ ዘርኡ ረሲዕካ ኣለካ መስለኒ። ደቂ ዘርኡ እዋ፣ ከምኡ እዩ። እንታይ ብሓበራ እዩ፣ ብሓበራ እቲ ናይ ሓማሴን ህዝቢ ከም ዘልካዮ እቲ ፀገም ዝፀንሐ ንሕና ክንነግረሉ ይፀንሓና። ምንጋር ከዓ የድልን። ምክንያቱ ቃልሲ ሲ ኣነ ከም ክንነግረሉ ኣለና ክብል ከለኹ ፅቡቅ እንዲ፣ ግን ኩሉ ሰብ ቃልሲ ዘሎስ ቃልሲ ሲ ትነግረሉ ኣይኮነን። ምቅላስ ኣብ ኤርትራ ሲ ዝውፅዓና መንግስቲ ስለ ዘሎ ሲ ምቅላስ ሲ ከም ኖርማል እዩ። ቃልሲ ዘለካ እዩ። ሓድሽ ነገር፣ ሓድሽ ተፈጥሮ ነገር ስለ ዘይኮነን ሓደ ነገር ትነግረሉ እምበር ኩለን እተን ዓድታት በቲ መንግስቲ ኣብ ካልእ ኣውራጃ እውን ዘየለ ከማን በቲ መንግስቲ ደፊረን ዝንቀሳቐሳ፣ ደፊረን ዝቃወማ ሲ ኣውራጃታት ናይ ሓማሴን እየን። እዘን ናይ ሓማሴን ዓድታት እየን። እቲ ሓቂ ስለኾነ ማለት እዩ። እንታይ ደኣ እዩ ኣብ ደገ ግን ህዝቢ ሓማሴን ከም ደጋፋይ ኣለዉ። ደቂ ሓማሴን እውን እኮ ብሓቂ መፂኻ እቲ መንግስቲ ናቶም ኮይኑ ዝስምዖም። ኢሳያስ ከም ወዲ ጸሎት ገይሮም፣ ወዲ ዓድና እንድዩ፣ ወዲ ከባቢና እንድዩ ዝብሉ እውን ኣለዉ። ከምዚ ኣለካ ምስ ጀነራላት ብምሉኦም ዝመቀ ዓብድልፋስ ሕጂ በቃ ጀነራላት ደቂ ዓብድልፋስ ምዃኖም ዝቃወሙ ኣለዉ፣ ዝድግፉ ኣለዉ፣ ናቲ መንግስቲ ማለት እዩ። ዋላ ሓንቲ ጀነራላት ግን ንነብሶም ከድሕኑ ኣይክእሉን እዮም። ዋላ ሓደ ነቲ ዓዲ ዘይኮነሲ ንእስረፍ ዓብድልፋስ ንነብሶም ንውልቆም ከድሕኑ ዘይክእሉ ሰብ እዮም። ከም በዓል ስብሓት ኤፍሬም ረኣዮ። ስብሓት ኤፍሬም ዝኩሉ ዝለዓለ ጀነራል እዩ። ነብሱ ክከላኸለላ ኣይከኣለን። ክትረፍ ንዓዱ ወይ ከዓ ንውረጅኡ ክከላኸል ማለት እዩ። ሕጂ እቲ መንግስቲ ኢሳያስ ፈሊጥዎ እዩ ንህዝቢ ኤርትራ ፅቡቅ ገይሩ። ኣብ ምንታይ እንታይ ተሃክዎ እዩ ንዓይ ከይጠመተኒ ንንህቢ ዝባላዕ ኢሉ እዘን ናይ ኣውራጃ እሰን እዘን ክልተ ኣውራጃ፣ ኣውራጃ ሓማሴን ኣውራጃ ኣከለጉዛይን ኣብ ኮለል ማለት እዩ። ሕጂ ህዝቢ ሓማሴን ኣብ ውሽጢ ዓዲ ተቓላሳይ እዩ። ክሳብ ሕጂ በቲ መንግስቲ ዝተበደለ እዩ። ልዕሊ ካልኦት ኣውራጃታት ዝተበደለ እዩ። ብዓብዩ ሰሜናዊ ባሕሪ ጥራሕ፣ ኣብ ሰሜናዊ ባሕሪ ዘሎ ናይ ድንበዛ ናይ ካርነሽም እዚ ዘይበሃል መሬት እዩ። ካብቲ ኣብ ውሽጢ ዓዲ ዘሎ መሬት ካብ ናይ ሓማሴን ካብ ውሽጢ ዓዲ ካብ መሬት የብሉን። ካብ ወፂኻ ናብ ሰሜናዊ ባሕሪ ከድካ እዩ። ሕጂ እዚ ንገዛ ርእሱ ኢቭን ኣብ ከለና እውን ሓንሳብ ኣይኮነን ምስ ተዓፀቱ ኢሉ ይዕፆ፣ ዘረባ መፅእ መሊሾም ከፍቱልካ፣ ይዓፅውዎ ምውራድ መሊሾም ይከፍትዎ እዩ ነይሩ እቲ ናይ ሰሜናዊ ባሕሪ። ከምዚ ናይ ሕጂ ናይ መወዳእታ ገይሮም ክሳይ ይገብርዎ ናይ ከልክልዎ ነይሮም። ይከፍትዎ መሊሾም ከዓኒ ተዓፂሎም ከይሰጉኻ ሃው ሰብሲ በቃ ሃው ሰጉ ሓደ ሲ ኣለካ ሃው ከሎ ሃብ ቅነ እዩ። መርሃው ህሩም እዩ። ኣብ ናይ ህዝባዊ ግንባር ተጋደላይ እዩ። ህሩም እዩ። ዘርእሱ ኩሉ ነሲ በቃ ኩሉ ተጓነፀ እዩ። ሕጂ መሰልታ በዓል ፋዘር ገለ እዩ። ንሱ ግን ንኣሽዮም ቆለቡ እዮም። ድሕሪ ናፅነት ስለተመርዓወ ደቁ ንኣሽዮም ከምኡ እንዳለና ኢና ዓቢና መሰልታ ኣቦኹም እየ ስለ ዝብለና ዝነበረ። ሕጂ ባሕሪ ናይ ዕንጨይቲ ከምፅእ ኢሎም ስፈትኩ ክሰጉዎም ፀኒሖም እቶም ወተሃደራት ውፁ ኪዱ ዓድኹም ኢሎም ክሰጉዎም ፀኒሖም። ኩሎም ፀኒሖም። ሕጂ እሱ ኣብዩ መፂኡ ኣታ ገለ ኢሎም በቃ ምስ ፈራርሕዎም እንታይ ኢልዎም ንሱ እዚ ካላሽን እዚ ብዘርበኾ ቀደም ካላሽን ኣይተፈራርሓ ነገር ደፋር ሰብኣይ እዩ። ሕጂ መፂኡ ኢሎም ኣብ ቅድሜና ኣለካ ኣለኹ በቃ ኣነ ክሳብ ሕጂ ዘይርስዕ እዚኣ ዝኾነ ወዲ በሽናሽን ፈልጣ ክትክት ኣቢሎም በትሪ ገይሮም። ኣብ ቅድሜና። ነቲ ተጋዳላይ፣ ነቲ ህይወት ዝኸፈለ፣ ነቲ ተጋዳላይ ወረቐትካ ኢሎሞ፣ መጀመርያ ወረቐትካ ኢሎሞ፣ ወረቐተይ እዚ ኢልዎም፣ ነቲ ህራሙ ኣርእይዎ ማለት እዩ። ብጉልጓል ኦረዲ ካብ ስራሕ ወፃኢ ኮይኑ እዩ። ሕጂ ብበትሪ ምስ ሃረምዎ ኣብ መወዳእታ ንብዓት መፂዎ። እንታይ ኢሉ? ምግዳለይሲ ከም ሕጂ ምጉዳለይ የኽርዓኒ ነይሩ፣ ሕጂ ግን ኣጉሄኒ ኢሉና ማለት እዩ። ምግዳለይ ሕጂ የጉሄኒ። ሕጂ ነቶም ተጋዲሎም ዝመፁስ ዘይትኸውን ዓዲ ማለት እዩ። ሓሪሶም ንኽበልዑ ኣከለስ ስንኩላን ኮይኖም ጎደሎ ኮይኖም the only way ክጓስዩ ክሓርሱ ጥራይ ዝኽእሉ ዓቕሞም ንዓ እውን ሰጊሮም ማለት እዩ። ሕጂ እቲ ህዝቢ ሓማሴን ብምሉእ ብዱል እዩ፣ ብዱል እዩ። ዋላ ኣብቲ ኣለዉ ሕጂ እንታይ ኣሎ መሲልካ ከዓኒ ሸፈነ ናይ ኣስመራ ከላ ተመሳሳይ ኣብ ኣስመራ ኮይኑ ሓደ ኣብ ኣስመራ ዝዓበየ ወዲ ኣከለጉዛይ ኣብ ደንበ ተቃውሞ ተሎ እቲ ዓዲ ይጠቕሳ እዩ። ዓዲ ወዲ ሰገነይቲ ድዩ ዋላ ወዲ ሰንዓፈ ድዩ ዓዱ ይገልፃ እዩ። ኣብ ህግደፍ ተሎ ግን ዓዱ ይነግር ነገር ማለት ብሽም ወዲ ኣስመራ ጥራይ ትኸውን እዩ ክሳይ ትኸውን። ሕጂ ብዙሓት ህግደፍ ዋላ ኣብ ዘለኹ ዓዲ ኣብ ህግደፍ ደቂ ኣከለጉዛይ ኣለዉ እዮም። ብብዝሒ ተሪኢኻ ግን ወዲ ሓማሴን እዩ ዘሎ። እዚ ዝኾነ ነገር ክንሓብኣሎም ኣይንኽእል። ኣብኡ ዝበዝሑ ሰም እዮም። ግን ደቂ ኣከለጉዛይ ከዓ ዘይበሃሎም ዘይትፅበዮ ማለት እዩ። ሰብ ወዲ ኣከለጉዛይ ኩሉ ተቃዋማይ ጥራይ ዝመስሉ እምበር ብዙሓት ናይቲ መንግስቲ ደገፍቲ እውን ኣለዉ። ብፍላይ ደቂ ኣስመራ እንተኮይኖም ኣብ ደንበ ተቃውሞ እንተለዉ በቃ ዓዶም ነግሩ፣ ኣብ ደንበ ናይ ህግደፍ ከለዉ ከዓ ብደቂ ኣስመራ ጥራይ ይፍለጡ ማለት እዩ። ከም ዝረኣናዮ ናይ እስራኤል ማለት ናይ እስራኤል ሕጂ ዝኾነ ሰብ ኣይትፅበዮን ከምኡ ዓይነት ኣብ ናይ ሰልጠነ ከምፅኦም ከሎ እቶም ደቂ ዓዱ ደቂ ኣከለጉዛይ ዝኾነ ሰብ ክንድኡ ዓይነት ኣብቲ ንህግደፍ ሳፖርት ዝገብሩ ደቂ ኣከለጉዛይ ኣይተፀበየን ሰብ። እንታይ ኮይኑ ፀኒሑ መሲልካ? ምክንያቱ ኣብቲ ርእስና ዝፀንሐ ኩሎም እቶም ተቃወምቲ ነዚ ናህና ኣውራጃ ጥራሕ ኢና ንነቅፍ ፀኒሕና። ንዕኦም ኢና ንሕና ገዛ ርእሰይቲ ንዕኦም ጥራይ ንዕኦም ንስለ ህዝብና ንቃለስ፣ ህዝብና ኣይናህናን እዩ ኢልና ንዛረብ ኣለና። ሕጂ ግን ዋላ ንሶም ምስ ፀንሑ ኣዝዩ ዘገርም እዩ። ምክንያቱ ከሐጉሰና ኣይክእልን እዩ፣ ከጉህየና ጥራይ ዝኽእል ማለት እዩ። ምክንያቱ ኩሉ ሰብ ተቃዋማይ እንዳመሰለካ ኣብቲ ናይ ህግደፍ ክፀንሕ ከሎ ማዕረ ክንደይ ህዝብና ገና ኣብቲ ውራጅነት ከም ዘሎ እዩ ክሳይ ገብረካ ማለት እዩ። ሙሉእ ኣብ ደንበ ኣብ ናይ ህግደፍ ዘሎ ብኣውራጃ ብጣዕሚ ናይ ኣውራጃ ክሳይ ዝኾነ እዮም ዘለዉ። ብኣውራጃ ብጣዕሚ ናይ ዓታ ኣውራጃ እዩ ዘሎ። ብኣውራጅነት እዮም ዝርእይዎ ነቲ ክሳይ እምበር ከም ደቂ ኣያ ተቆዘርኩም ኮይኖም ነይሮም። እወ፣ ከምዚ ትብሎ ዘለኻ እቲ ፀገም ኣሎ። እቲ ህግደፍ ቀደም ዝሰርሖ ኣብ ኤርትራ ከለና ሒዙ ኣብ ሓንጎልና ዘስፈሮ እቲ ኣብቲ ደንበ ፍትሒ ሕጂ ንዕኡ ከይገደፍዎ ዝመፁ ሰባት ኣለዉ። ብሓቂ ዝኣምንዎ ማለት እዩ። ብሓቂ ደንበ ተቃውሞ ናይ ደቂ ሓማሴን ሕጂ ብሓቂ ደንበ ተቃውሞ ተቃዋማይሲ ካብ ኣከለጉዛይ እምበር ካብ ሓማሴን የሎን ኢሎም እዮም ዝኣምኑ ብዙሓት ኣለዉ ማለት እዩ። ዝፈልጦም ወይ ትሪኦም። ኣብቲ ደቂ ኣከለጉዛይ እውን ከምኡ ትርኢ ኢኻ። ስለምንታይ ናብ ሓማሴን ናብ ኣከለጉዛይ ንዛረብ ዘለና ኸዓ እቲ ህግደፍ ብከምኡ ፖለቲካ ዝሰርሕ ስለ ዘሎ እዩ። ሕጂ ዋላ ኣብዚ ዓዲ እቲ ሰብ እንታይ ኣይርእን እዩ፣ ኣነ ክዕዘብ ከለኹ ኣብ ግራውንድ ይርእን እዩ፣ ኣብ መሬት ዘሎ ኣይርእን እዩ። እንታይ ደኣ በቲ ተባህሎ ጥራይ የብል ይርዳእ ማለት እዩ፣ ወይ ሓቂ ይመስሎ በቲ ካብ ህግደፍ ዝፍኖ። ሕጂ ኣብዚ ዓዲ እዚ ኣብዚ ቤተክርስትያን ነይሩ፣ ቤተክርስትያን በቶም ናይታ ሽሙ እዩ ሲኖዶስ እዩ፣ ሲኖዶስ ከዓ ትፈልጦ ኢኻ ብህግደፍ እዩ ዝመሓደር ዘሎ ማለት እዩ ብካልእ ኣዘራርባ። ሕጂ ኣብኡ ዘሎ ዝነበሩ ምስ ተበለ ማለት እዩ ክዳግንዎም ስለ ዝደለዩ ወረቐት ኣምፂኦም ካብዚ ወይ በብዚ ኣመኑ ወይ ከዓ ክትወፂኦም ተባሂሎም ማለት እዩ ካብቲ ቤተክርስትያን ወይ ከዓ ኣብዚኣ ፈርሙ ናይ ሲኖዶስ። ናይ ሲኖዶስ ሕጂ ኣብኡ ዝነበሩ ኣብታ ግዜ እታ እዚኣ ዝከረኒ ተዘይተጋግየ ማለት እዩ ኣርባዕተ ኣቕሽሽቲ ደቂ ኣከለጉዛይ እዮም፣ ክልተ ደቂ ሰራየ እዮም፣ ሓደ ከዓ ወዲ ሓማሴን እዩ። ሓፂሩ ሸውዓተ ኣቕሽሽቲ ኣነ ዝፈልጦም እየ ዝነግረካ ዘለኹ። ዲያቆናት ከዓ ከምኡ፣ ዲያቆናት ከዓ ከምኡ ነይሮም ማለት እዩ። ሕጂ በቶም ኣቕሽሽቲ ንፁር ስለ ዘለና ኣርባዕተ ደቂ ኣከለጉዛይ፣ ሰለስተ ደቂ ሰራየ ኣብኣ ዝቕድሱ ማለት እዩ። ሓደ ከዓ ወዲ ሓማሴን ነይሩ። ሕጂ ነቲ ታሽሙ በቃ እዚ ናይ ሓማሴን ይብሉኻ እቲ ቤተክርስትያን። ከመይ ጌርኩም እቶም ኣቕሽሽቲ ብኡ ዘለዉ ከምዚ እዮም? ንዓስከ ኢለ ሓደ ኣቕሽሽቲ መን መን ኣቕሽሽቲ ብኡ ኣለዉ ገለ ኢለ ቀሺ ክስቶ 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 እንዲዮም እዚኦም ኣቕሽሽቲ። እወ ሙዛሞች ኣበይ ውራጆም ኢለ እዚኦም ኣከለጉዛይ እዮም፣ እዚኦም ሰራየ እዮም። ሓደ ኣሎ ሕጂ ብሓደ ሲ ሕጂ እቶም ሓደ ኣባ ቀሺ ግርማይ ዝበሃሉ ስርያን ዝነበሩ እዮም እውን ካብ ነቲ ናይ ህግደፍ ዝቃወምዎ ካብ ቅድም ዝነበሩ እዮም። ዋላ ከለዉ ኣባ ቀሺ ግርማይ ወዲ ሰንዓፈ እዮም። እሶም ጥራይ እዮም ተቃዊሞም። እቶም ካልእ ኣቕሽሽቲ ስቕ ኢሎም ኣብኣ እውን ቀፂሎም ኣለዉ ክሳብ ሕጂ ማለት እዩ። ዳርጋ 5 ዓመት 6 ዓመት ኮይኑ ኣብኡ ምሶም ቅዱስ ኣሎ። ሕጂ እዚኦም እንዲዮም ከመይ ጌርካ ከምዚ ትብላ ኣለካ ምስ እዚኦም ደቂ ኣከለ ጉዛይ ድዮም እዚኦም ከ ደቂ ሰራየ ድዮም እንድዒ ከምኡ ድሓር ኣብ ምንታይ ውዳእታ ደርፊ ዘረባ መሲልካ ከምኡ እንዲዮም ኢሎሙና እምበር ኢሎሙና ብፍላይ እቲ ኣብ ደንበ ፍትሒ ዘሎ እቲ ህግደፍ ዘሎ ድሓን ከምኡ እንተበለ ኣብ ደንበ ፍትሒ ዘሎ ግን ከስተብህል ክኽእል ኣለዎ። መን እዩ ኣብቲ ቤተክርስትያን ዘሎ? መን እዩ ኣብቲ ፖለቲካ ዝሳተፍ ዘሎ? ሓማሴን እንተኮይንካ እኮ ሕጂ ዋላ ኣብዚ ናይ ደንበ ተቃውሞ ፀገም ረኪብና ዘለና እቲኦም ልኡኻት ናይ ህግደፍ እንታይ ኢልዎም መሲልካ? እዚ እኳ ከምዚ ኢሉ እዚ ናይ ህግደፍ ህግደፍ ኢኹሞ መፂኡ ዘሎ። ምክንያቱ ዘይከውን ፊልም ሰሪሑ የእምኖም ንዖም ምስ ክስቶ ራኸብ እዩ ምስ ክስቶ በል እዩ ከምዚ በል እዩ እንዳበለ ማለት እዩ። ስለዚ በዚ እውን ተነፅሎታት ዘጋጥመካ ወዲ ሓማሴን እንተኮይንካ ብጣዕሚ ከቢድ እዩ ማለት እዩ። ኣብ ክልተ ጫፍ በልሕ ክልተ ጫፋት በላሕቲ ኮፍ ትብል በዚ በቶም ናይ ደቂ ሓማሴን ትብሎም ማለት እዩ ደገፍቲ፣ በዚ ከዓ ናይቶም ደለይቲ ፍትሒ ኩሉ ይኮነን ንዛረብ ዘለና። ከምኡ የጋጥም ምዃኑ ግን ብደለይቲ ፍትሕን ናይ ደገፍቲ ከዓ ርዱእ እዩ ማለት እዩ። ስለዚ እዞም ከምዚ ዓይነት ኣረኣእያ ዘለዎም ኣብቲ ደንበ ፍትሒ ዘለዉ ደቂ ኣከለ ጉዛይ ይኹኑ ደቂ ሰራየ I mean ዋላ ደቂ ሓማሴን ዋላ ደቂ ሰራየ ደቂ ኣከለ ጉዛይ ከመሓይሹ ኣለዎም፣ ኣረኣእዮም ከብሉ ኣለዎም። ሓደ ህግደፍ ይፀላኢና፣ ህግደፍ ከዓ ኣውራጃ የብሉ፣ እምነት የብሉ፣ ባህሊ የብሉ። ንዕኡ ዘገልግሎ ኣበየናይ ኣውራጃ ኣበየናይ እምነት ሃሉ ብዘየገድስ ንዕኡ ዘገልግሎ ሒዙ እዩ ዝኸይድ። ስለዚ ብከምዚ ክንሪኦ እሞ እቲ ቃልስና ከዓ ከምዚ ሸጥ ኢልዎ ዘሎ ሓደን እንኮን ህግደፍ ምዃኑ ፀላኢና ኣሚንና ንቕድሚት ክንምርሽ ፅቡቕ እዩ። ስለምንታይ ናቲ ንገልፆ ዘለና ኣብዚ ከዓ እንድሕር ዘይገሊፅካዮ እቲ ኣፍልጦስ ናይቲ ሰብ የሎን። ድሓር ከዓ ሰባት ንቁኑዓት ሰባት እንዳጎዳእካ ኢኻ ትኸይድ። ከምኡ የጋጥመና ስለ ዘሎ ከምኡ ጋጥመካ ዶ ሕጂ ፐርሰናል ኣባኻ ማለት እዩ። ብጣዕሚ የጓንፈካ እዩ የጓንፈካ እዩ። ብፍላይ ሕጂ ናይ ብርጌድ ንሓመዱ ከም ክስታይ ከምፃልካ እምበር ንዓይ ብዙሕ ዝግድሰኒ ኣይኮነን። ብፍላይ እቶም ደቂ ሓማሴን ኣሕዋትና ንብሎም ዝነበርና ንሕና እውን ጌጋ ነይሩ። ንሓደ ኣብ ህግደፍ ዘሎ ከም ኣሕዋትና ንሪኦም ነርና። ንሶም ግን ከም ኣሕዋቶም ኣይርኢናን እዮም ንዓና። ብጣዕሚ ሕጂ ናይ ሰላምታ ናይ እግዚኣብሄር ዝኸልኡና ኣለዉ። እዚ ሕጂ ከም ኣሕዋትና ንብሎም ማለት እዩ። ኣሕዋትና ዝመስሉና ዝነበሩ ሕጂ ተቃዋማይ ብምዃንካ ኣይኮኑን ዝፀልኡካ ዘለዉ። ደቂ ኣከለ ጉዛይ ኮይኑ ዝቃወም ዘሎ ኣንፃር ሓማሴን እዩ። ኣነ ከም ፍትሓዊ ኣንፃር ሓማሴን ተቃዋሚ ኣይኮነን፣ ኣንፃር ህግደፍ ኣንፃር ነቲ ህግደፍ እግሪ ኮይኖሞ ዘለዉ እዚ ህግደፍ ከዓኒ ንኤሪትራ እንተኮይኑ ተስፋዩ እቲ ፕላኑ ሓንቲ ኢትዮጵያ ዝሓልም ኢሳያስ ስለ ኤርትራ ኢሉ ዝሓስብ ውድብ እውን ኣይኮነን። እቶም ኣብኣ ዘለዉ እቶም ሓሙሽተ ሲ ንስለ ኤርትራ እዮም። እሂዶ ናይ ትግራይ ተጋሩ ኣብ ትግራይ መፂኻ እውን ልዕሊ እቶም መራሕትና ዘለዉ ልዕሊ ዝመርሕዎም ዘለዉ ተጋሩ የለዉ። ሕጂ ሓደ ብናይ ትግራይ ትውልድ ዘለዎ ተሪኢኻዮ ሕጂ ኣብ ህግደፍ ከሎ ከም ኤርትራዊ እዮም ዝፈልጥዎ። ንህግደፍ ዝገደፈላ መዓልቲ ግን እታ ትግራዋይ ትብል ትመፅእ ማለት ካብኡ ትግራዋይ ምዃኑ እዮም ዝፈልጥዎ። ሕጂ ኣሎ እዩ ኣሎ እዩ ግን ነቶም በቃ ከምዚ ተቃዋማይ ተኮይንካ በቃ ከምዚ ሸየጣ ዓዱ ብሓማሴን ዘይሓስብ ኣንፃር ሓማሴን ይመስሎም። ግን ብካልእ መገዲ እየ ዝሪኦ ኣነ ሓማሴን ዝቃለሰሎም ዘለኹ ኣነ ህዝቢ ሓማሴን ተቃላሳይ ኣብቲ ዓዲ ዘሎ ባይታ ዘሎ ኩሉ ነቲ መንግስቲ ዝድግፎ ኣይኮነን። ንሪኦ ኣለና እሰር ስለዚ that's why ብርጌድ ንሓመዱ ሕጂ ተሪኢኻዮ ኩሉ ዝተረድኦ እዩ ኣሎ። ገለ ገለ ናይ ኣውራጃ ክትፈልጦም እንዲኻ ግን ሕጂ ኩሉ እቲ ናይ ኣውራጃ ዝነበረ ናይ ህግደፍ ዝነበራ ሲስተም ኩለን ወዲእወን ህግደፍ ብምሉኡ ኣብ ብርጌድ ንሓመዱ ዓሲሉ ኣንፃር እቲ ኢሳያስ ፀላኢና ብዝብል ጥራሕ እዩ ዝቅፅል ዘሎ ቃልሱ። ያወ ከምዚ ትብል ፀናሕካ እውን ደቂ ኣከለ ጉዛይ ሕጂ እዚ ደስ ዝብላ ንሪኦ ዘለና ማለት እዩ። ደቂ ኣከለ ጉዛይ ይኹን ደቂ ሰራየ ይኹኑ ነቶም ደቂ ዓዶም ጣጠቆሲ የውፅዎም ኣለዉ። ሕጂ እዚ ከምዚ ዝበልካዮ ኩላትና ሰርፕራይዝ ኮይና ማለት እዩ። ዋ እታ ከምዚ ዋላ ንሕና እውን ከነዳልዎ ንሕና እውን ከም ዝዳለዉ ሕዋት ሓማሴን ኣዳሊና ክንህቦም ኢና። ስድሮም ክርእይዎም ኣለዎም። እዚኦም ኣሕዋትና ኣይኮኑን ንዓና። ኮዝ ሓውካ ሽጉጥ ሒዙ ይመፀካ። ኣዴታትና እዚአን በርበረ ሒዘን ኣይመፀንን። ብበርበረ እዮም ኣብ ካናዳ ዓይነቶም ተወዲኦም ኣሕዋትና። ብሽጉጥ እዮም ኣብ እስራኤል ተባታቢቶም ትሪኦም ዘለካ። እዚ ፀወታ ኣይኮነን። ካብ ሕጂ እዮም እዚኦም ከም ፀላእትኻ ትሪኦም። ልክዕ ከምቲ ኢሳያስ ማለት ወዲ ዓደይ ወዲ ኣውራጃይ ዝበሃል ነገር የለን። ንነብሶም ከድሕኑ ክመፁ ኣለዎም። ኤርትራ ሲ መራሕቲ ሃይማኖትና ልዕሊ 16 ዓመት ኣብ ቤት ማእሰርቲ ተኣሲሩ ኣብ ዝቐተልዎ ኣቡነ ኣንጤኖስ ወዲ ሕምብርቲ፣ ነዚ ዘይተቃለሱ ደቂ ሕምብርቲ ሰሚዓ ዝነበርካ ዝኾንካ ኣብ ናይ ፋኑስ ኔትወርክ ትዛረብ ነይራ ሓንቲ ጓል፣ ነቦና ደቂ ዓዲዮም ደቂ ሕምብርቲ እዮም ሲሮሞ ትብል ነበረት ሰሚዕካያ። ጌራ ትብል። ልዕሊ እዚ ልዕሊ ኣቦና የለን። ሓደ ቀሺ ኣብ ፖለቲካ ቴዎስ ካብ ፖለቲከኛታት ነይሮም ክኾኑ G15 ገለመለ ዝኾነ ነገር ኣባኢሶም ክፈልጡ ጸኒሖም። ነቦና ግን ተድየለ ሽም እንዳሃብካ፣ እዚ ሲ ንቐጻሊ እታ ሃገር እንታይ ክወርዳ፣ ገለ ሓይታት ናይ ኣቦና ስሳይ ከይወርደና ደፍርሕ። ን16 ዓመት ኣብ ቤት ማእሰርቲ ኮይኖም ኣብ ቤት ማእሰርቲ ሞ 94 ዕድመ ገይሮም ኣብኡ ክሞቱ ከለዉ እዚ ኣዝዩ ክሳይ ዝገብር እዩ። ስለዚ እዚ ኩሉ ኣብ ደንበ ተቃውሞ ዘሎ ወዲ ሓማሴን ክፈልጥ ዘለዎ ነብሱ ወኪል ጥራሕ ይቃለስ ኣለዎ። ይህ ደቂ ዓድና ዘየለዉ ይህ ደገለመለ ክብል የብሉ። ኩሉ እቲ ኣብኡ ዘሎ ወዲ ኣውራጃ ወዲ ኩሉግዛ ይኹን ወዲ ሰራየ ተቃላሳይ ኣብኡ ዘሎ ከም ሓዉ ከም ብፃዩ ርእዩ ጥራይ ቃልሱ ክቅፅል ኣለዎ። ኣብ ሕጂ ንኔው ሓወይ ሓፍተይ ወዲ ዓደይ ዝበሃል የለን። ኣብ ህግደፍ ዘሎ ፀላኢኻ ኢኻ ትሪኦ። ነቲ ዝቕጥቅጠካ ዘሎ ኣዴኻን ኣቦኻን እንዳኣስረትካ መሬትካ ዝሕረስ ዝኸልኣካ ኣንፃር ሃይማኖትካ ዝኾነ ኣብ ኤርትራ ሲ እንታይ ዘይተኣስረ ከብቲ ሕሉፍ ሓሊፎም ሲ ኣብ እንስሳታት እዮም ከይዶም። እንስሳታት ሓማሴን እቶም ኣብ ሓማሴን ዘለዉ ዕርቁ ዝሰሩ ጀመሩ። ኣበይ ዓለም ተራእዩ? ምሳና እውን ኩሎም ኣብዚኣ ዝመፅኦም ዘለዉ እውን ልክዕ ገና ከነኮሽሖም ኢና። ምሳና እዮም ተጎፊዖም ኣብዚ ዓዲ ወረቐት ክሓቱ ከለዉ ተጨፍጪፍና በቲ መንግስቲ ኢሎም እዮም ወረቐት ሒዞም። ነዚኦም ዲናይ ዝገብሩ ዘለዉ። እዋ ብሓቂ ከምዚ ትብሎ ዘለኻ ብምሉእ ኣነ ዝብሎ ነቲ ወዲ ሓማሴን ተቀለል ደቂ ሓማሴን ኣብ ማስ ሜድያ ዝወፁ ትሪኦም ኣለኻ። በዓል ወዲ ዓንዳይ፣ በዓል ወዲ ትካቦ፣ በዓል ሙሴ፣ በዓል ተስፎ መሓሪ፣ ብምሉእ ደቂ ሓማሴን ኣለዉና። እዚኦም ክንዲ 1000 ርኢና፣ ሓደ ክንዲ 10 ርኢና፣ ምስቶም ኣሕዋትና ደቂ ኩለግዛይ ደቂ ሓማሴን ጥራይ ንቃለስ ንሕና ህዝብና ነድሕን። ህዝብና እንታይ ኢሉ ይፅበየና ዘሎ? ክንደይ ቤት ማእሰርቲ ልዕሊ over 500 prisons ኣብ ኤርትራ ኣለዉ። ሓንቲ ዩኒቨርሲቲ ዘይብላ ዓዲ እታ ዝተምሃርኩላ ዩኒቨርሲቲ ዓፅዩ 400 500 ቤት ማእሰርቲ ፈጢሩ። ኣብኡ ኮይኖም ሎሚ ዶ መፁ ፅባሕ ዶ መፁ ኢሎም ኤቭሪ ደይ ንዓና ዝፅበዩና እሱራት ኣለዉ። በዚኦም ኢና ክንግደስ ዘለና። በዚኦም ኣብ ዘለዉ ንደቆም ድላዮም ዘብልዕዎም፣ ኣብ ድላዮም መዓልቲ ቫኬሽን ይኸዱ፣ ኩሉ ነገር እንዳረኸቡ ነዚኦም ከም ኣሕዋትና ፈሪሕና ኢልና ነቲ ቃልስና ክሳብ ክንኮን የብሉን። ኣብ ቅድሜኻ ዝጸንሓካ ወዲ ሓማሴን ኣብ ቅድሚ ሓመድ ተኾይኑ ኣብ ገጹ በቃ ኢሳያስ ዝረኣየካ ከም ዘሎ ጥራይ ትወስዶ ኣለካ። ሕውነት እዩ ገለ መለ ክርስዖ እዩ ዘለካ። ኣንጻር ኣዴታቶም እዮም ዝቃለሱ ዘለዉ። ነዴታቶም ዝረግጽዎም ዘለዉ ኣዴታቶም ማዳ ንማዳ ኮይኖም፣ ኩሎም ኣብ ኤርትራ ገጽ፣ ኩሎም እተን ኣዴታትና ኣይትርእየን ዲኻ ኣብቲ ቲቪ እንታይ መስላ መሰለካ? ገንዘብ ዝሰደድካለን፣ ገንዘብ ንዓና ኣይዕንግልን እዩ። ገንዘብ ትርጉም የብሉን። ወላዲ ምስኡ ክትህሉ ከለኻ፣ ከኒካ ማይ ከተቀብሎ ከለኻ እዩ እቲ ዓቢ ነገር። ገንዘብ ናቲንግ፣ ዋላ ገንዘብ እውን ሒዞም እውን ድኳን ዝለኣኾም ይደልዩ። ኣብ ኤርትራ እኮ ብፋሚሊ እኳ ጸኒቱ እኳ እዩ ህዝብና። ብሓቂ። ዓድና እንተዘኪርናዮ እኳኒ ናይ ተሰስ እኮ ናይ ዝኾነ ገዛ እንተዘኪርካዮ ሓሙሽተ ሽዱሽተ ሰባት ዘይወፅዎ የለን። ሓደ ሰብ ከም ገለ ኢሉ ተርፎም እታ ገዛ። ስድራና ኣብ ገጾም ጓሂ፣ ኣይትሓቶም ኢኻ፣ ሽግር ናይ ኤርትራ እውን ኣይትሓቶም ኢኻ፣ ህዝቢ ኤርትራ ኣብ ገጹ ከለኻ ትንብቦ ኢኻ ሽግር። ማዳ ንማዳ ኮይና ኣዴታትና ኣብዚ ግዜ እዚ ኣብቲ ናጽነት መጺኡ ዝተባህለሉ ግዜ ኣብቲ ደቆ፣ ኣብ ደርጊ ከማን ኣብ ደርጊ ሰማያዊ ባሕሪ ኣብ ደርጊ ከምዚ ገይሮም ኣይፈልጡን እዮም። ሪኦሞ ኣብ ዕድሚኦም ሙሉእ፣ ህዝቢ ኤርትራ ርእይዎ ዘይፈለጥ ስቓይ ሕጂ ዝርኢ ዘሎ። እዚኦም ሻዕብያ ዝበሃሉ ናህና ኣይኮኑ እዚኦም። እዚኦም ልዕሊ ዝኾነ ይኹን ጸላእቲ ናይ ህዝቢ ኤርትራ። ያ ጽቡቕ ኣላ። ስለዚ እቲ ናጽነት መጺኡ እቲ መሬት መጺኡ እምበር መሬት ህዝቢ ደርጊ እንታይ ዝብል ነይሩ? ኤርትራ መሬታ እምበር ህዝባ ኣየድልየንን ይብል ነይሩ። ኢሳያስ ከዓ ከማኡ እዩ። ኤርትራ መሬታ እምበር ህዝባ ኣየድልየንን እዩ። ተወዲኣ ዋላ ሓንቲ ክስታይ የብሉን። እቲ ትግርኛ ዝዛረብ፣ እቲ ኣምሓርኛ ዝዛረብ ጥራሕ ኮይኑ እምበር። ብግፍዒ ዓና ኣውፂእና። ደርጊ ከማኒ፣ እንተ ኸድካ ኣብቲ ሚሊታሪ ንበረኻ ትኸድካ እዩ፣ ንበረኻ ከይትኸይድ እዩ ዝኽልክለካ ነይሩ እምበር፣ ካብ ዓድኻ ክትወፅእ ናብራኻ ክትገብር በቲ ታሪክ ዋላ ንወለድ ሽዑ ግዜ በቲ ድዕለሉና፣ ደርጊ፣ ምስዚ ሕጂ ክትረአ ከለኻ በቃ ደርጊስ በቃ ክሳይ ነይሩ። እዚኦም ግን ኣብ ዓዲ፣ ዝተማሃረ ምሁር ዘይትፈልጦ ዓዲ፣ ፅቡቅ ክዳን ተኸዲንካ፣ ፅቡቅ ክሰርሕ ተሪኢኻ ዓይኖም፣ ክሳይ ዝኾነሎም ሓሳዳት ውድብ ሻዕብያ፣ ህዝብና ኣፅኒቶሞ። ስለዚ ኣብዚ ግዜ ቃልሲ ሕጂ እዚ፣ ናይ ብርጌድ ንሓመዱ ኣብ ጥርዚ በፂሕሉ ዘሎ እዩ። ናይ መወዳእታ ፀላእትና እዚኦም ኣብዚ፣ ሲያትል ሽጉጥ ሒዙ መፂና እውን። ሽጉጥ ሒዙ ካፒተን ትፈልጦ ኢኻ፣ ምሳይ ሰብ ነበርካ ቀልጢፉ ሽጉጥ፣ ንፉዕ እዩ ተታሒዙ ማለት እዩ። ኣብኣ ዝነበርና ማኣረመና ነይሩ። ቆልዓ ኣብ ዝተወለደ እዮም ሰይዶሞ ሽጉጥ ገይሮም። ሕጂ እዚኦም ከመይ ኢልካ ኣሕዋትና ክትብሎም ትኽእል? ብሽጉጥ፣ ኣሚነ ብሽጉጥ ቅተሎ ኢሉ ዝሰደልካ ወዲ ሓማሴን ሲ ከመይ ኢልካ ኢኻ ልዕሊ ትወዲ ኮሎ ዘይክእል? እዚ ፅላለ እዩ። ኣውራጃ ከዓኒ፣ ምሕደራ እዩ። ካብ ሕጂ እኒኦ ክንፈልጦ ዘለና ልክዕ ከም ካልእ ኣብዚ ዓዲ እንነብሮ ዘለና ዓዲ ናይ ስቴታት ናይ፣ ሲቲ፣ ዘሎ ምሕደራታት እውን ክንሪኦ ኣለና። ምሳኻ ዘለዉ ተቓለስቲ፣ ጥራይ እዮም ኣሕዋትካን ፋሚሊኻን ክኾኑ ዘለዎም። ሓደ፣ ንህዝቡ ዝኸድዐ ሰብ ፅባሕ ንጎዊ ንዓኻ ከም ዝኸድዓካ ፈሊጥካ ክትርሕቆ ጥራይ ዘለካ። ነብስኻ ንሴፍ ትብል። ኣነ ናይ ህግደፍ ሕጂ፣ ናይ ህግደፍ ምሳይ ዝነብሩ ዝገዛይ ክመፁ ኣይደልን፣ ኣይኣምኑን እዩ። እንታይ ገብሩ እንታይ ኣምኑ? ምክንያቱ ኦረዲ ንህዝቦም፣ ንደቆም፣ ንስድሮኦም፣ ነቶም ዝወለድዎም ከዲዖም እዮም። እዚኦም ከዳዓት እዮም። ንዓና ከዳዓት ኢልና ንሱ እዮም ከዳዓት። ዓድና ፅቡቅ ተላ ዘይነብሩ እያ ዘይከዱ። ልዕሊ ዓድኻ ጥዑም ዘሎ። ኣብ ዓድኻ ክትነብር እኳ እዚ ብድሕርያ ጌርካ ዘለካ ስእልታት ከምዚ ዓድኻ ከምዚ ኣብኡ ከይድካ ክትነብር እኳ እዩ ዋና ነገር። ስለዚ፣ ናይዞም ህግደፍ ካብ ሕጂ ምኽንያት ተወዲኡ እዩ። ኣነ በዚ ነብሰይ ክሪኦ ከለኹ ወዲኤ እየ፣ ወዲ ሓማሴን፣ እቶም ኣብቲ መንጎ መንጎ ዘለኹም ምፁ ቦታኹም ሕዙ። ናይ ሓማሴን ናይ ግንባር ደቀባት ኣሎ ገዛ። ደቂ ሓማሴን ትሓሙ ተኮይንኩም፣ ደቂ ኩሎግዛይ ትፈርሑ ተኮይንኩም ምፁ ኣለዉ። ዓበይቲ ሰባት ኣብኡ፣ በዓል ወዲ ዓንዳይ ኣለዉ፣ በዓል ገሪ ኣለዉ፣ በዓል ወዲ ካብ ኣለዉ። ኩሎም ግዜኦም፣ ሕግዙኹም እዮም፣ ከመይ ኢልኩም ትቃለሱ። ስለዚ ምፁና ገዛ ኣለዉ፣ ምፁ። ቀደም ቀደም፣ ብዙም ከምዚ ንሕና ንዛረብ ዘለና ትዕልል ምስ ደቂ ዓድኻ ይህን ይህን ትበሃል ሽግር ናይ ዓድኻ ክሳይ ትኾነሉ ናይ ደቂ ሓማሴን ስለ ዘሎ ኣብኡ ይምፅኡ። እዚ ሂዶ ደቂ ኩሎግዛይ እዚ ግን እንታይ መሲልካ ክቃለስ ዘይደለዩ ፍርሒ ይበታ። ስለዚ ፈርሑ ምኽንያት እዮም እሱ ማለት እዩ። ምኽንያት ከዓ የለን። ንሕና ኣቦና ኣዴታትና ናብ ቤት ማእሰሪ እንዳበሉ እዩ፣ ክሳብ ትገብር ኣዝዩ። ስለዚ ኣብዚ ግዜ እዚ ሰብ ክቃለስ ክኸይድ ኣለዎ። ክደፍእ ዘሎ ሓንቲ እምኒ ክድርቡ ኣለዎ። ዓዱ ከዓ ኣነ በዚ እየ ዝሪኦ። ኣሕዋተይ ተመጣልሰይ ዘለዉ እዮም እምበረይ፣ ኢልካ ወዲ ኣውራጃ ገለ መለ ዝበሃል ነገር የለን ካብ ሕጂ። Thank you። የቐንየልና፣ ፍትው ሓወይ፣ ብስም ሰማዕቲ፣ ሕፃር ባና፣ እታ ዝበልካያ ከዓ እሳ እያ። ናይ ዕላማ ሓውኻ እያ ሓውኻ። ስለዚ፣ ኣብ ህግደፍ ክሳብ ዘሎ ከዓ ዋላ ሓንቲ እቲ ሕውነት ናይ ስጋ ይጠቕመካን፣ ምክንያቱ ሒዝካ እዩ፣ ለኪምካ እዩ ዝዓርብ። ስለዚ፣ መጀመርያ ንውሕስነትካ እዩ። ንዕኦም ምእላይ ከም ዝብሎ ዘለኻ ውሕስነትና እዩ። ኣውራጃ ከም ዝበልካዮ፣ ምሕደራ እዩ። ምክንያቱ ናይ ብዙሓት ወለዶ ናተይ እዚ ናይ ቀረባ ኣባሓጎታተይ፣ ኣሞታተይ ኩሉ ኣብ ኩሉ ኣውራጃ ኣሎ ማለት እዩ። ስለዚ ኣውራጃ ምሕደራ እዩ። እቲ ህግደፍ ዝሰርሓሉ ስለ ዘሎ ግን፣ ንሕና ከዓ ከነቃልሖ ማለት እዩ። ጌጋ ምዃኑን፣ ኩሉ ሰብ ንፍትሒ ኣንጻር ህግደፍ ከዓ፣ ክኸትት ከም ዘለዎ፣ እዞም ብኣውራጃ ዝተሓዝቡ ሰባት ናይ ህግደፍ ናይ ሓማሴን እዩ ገለ ኢልኩም ብዛዕባ እቲ ከባቢና፣ እዞም ከባቢና ዘለዉ እዩ ፀውዒት እዚ። እንቶም ሓማሴን ኢልና ዝኣምኑ ዋላ ላዕለዋይ ሰንሒት እውን ሓደ እዩ። እዚ ጌጋ ርድኢት ምዃኑ ኣሚንኩም፣ ንህዝብኹም ከተድሕኑ ኣብቲ ቃልሲ፣ ክትፅበሩ ንፅውዓኩም ኣለና። እቲ ግዜ እውን፣ ከምዚ ዝበልናዮ ቀሪቡ እዩ ትመስል ዘሎ ህግደፍ ናብ ጉድጓዱ ዝኣትወሉ እዩ። ስለዚ ኢድኩም ሓውሱ ኢና ክንብለኩም፣ ንደሊ። ናይ ሎሚ፣ ዝነበረና ጸኒሒት ፍትው ሓወይ፣ ፍትሓዊ ሓወይ፣ ብጣዕሚ እየ ዘመስግነካ፣ የቐንየለይ። ድሕሪ ሕጂ ብስፍሕ ዝበለ መደብ ክሳብ፣ ንራኸብ ደጊመ የመስግነካ። ቴንክ ዩ ኣሚና ሓወይ፣ ነዚ ኩሉ ትገብሮ ዘለኻ። እታ ቻነል ከዓ ሳብስክራይብ ንገብራ ስለ ዘላ ኢኻ ተኽስታይ። ሳብስክራይብ ገብረልካ፣ ናብ ኩሉ ተሰደልካ። ንሕና እውን ናይ ግንባር ደቀባት ዝብል፣ ግንባር ደቀባት ትብል እውን ዩቱብ ኣለሃና። ኣብኡ ሳብስክራይብ ግበር። እዚ ናይ ሓማሴን ተኣኪብና ዘለና ከዓኒ ኣንጻር ናይ ዝኾነ ኣይኮነን። እንታይ ዳዩ እቶም ካልእ ኣውራጃታት ኣሕዋትና ምዃኖም ዝገልጸሉ እዩ። ጸላእትና ከም ዘይኮኑ እዩ። ናይ ኣውራጃ ምትእኽኻብ ገለ መለ ከም ሕማቕ ነገር ከይርእይዎ፣ እቲ ወዲ ሓማሴን ኣብኡ ዘሎ ኣዝዩ ተወፅዑ ዘለለየ ንክቃለስ ምስ ኩሉ ኣሕዋት ኣኮለግዛ ይኹኑ ሰራየ ብምሉኦም ኣሕዋትና ጥራይ ምዃኖም ብዋላ ሓንቲ ነገር ጸላእትና ክኾኑ ከም ዘይክእሉ እዚ ህግደፍ ዝገበሮ እዩ። ንዕኡ ዘመልክት እዩ እምበረይ ናይ ሓማሴን ምትእኽኻብ ናይ ዝኾነ ነገር ኣንጻር ዝኸይድ ኣይኮነን። ሕጂ ብኸምኡ ፈሪሖም ናይ ኣውራጃ ከምዚ ኢሎም ዝፈርሑ ከይህልዉ፣ ናይ ኣውራጃ ናይ ሓማሴን ንኩሉ ነገር ምስ ካልእ ዘሎ ኣውራጃታት ብሰላም ብጽቡቕ ንዝርአን ጥራሕ እምበረ ብሕማቕ ዝጥምተሉ ኣይኮነን። ስለዚ ነቶም ደቂ ሓማሴን ምጽዎ፣ ኣብኡ ምጹ፣ እቶም ተቓለስቲ ካልእ ዋላ ሓንቲ ብርጌድ ንሓመዱ ይዕወት። ሕጂ ንዓመታ ዓድና ከም ንኣቱ ኣነ ኣይጠራጠርን እየ። ኣነ ሓወይ ከዓ ቴንክ ዩ ትገብሮ ዘለኻ። ከምዚ ከማኻ እቶም ምሁራት፣ ብዙሓት ምሁራት ኣብ ዘይገለ ሓሸውየ እዮም ዘለዉ። ግዜ ስለ ዘየሎ እምበር ዳሕራይ ንዛረበሉ ኢና። ስቕ ኢልካ ምስ ህግደፍ ኮይኖም ንምንታይ ተማሂሮም ወይ ክሳይ ገብረካ፣ ምክንያቱ ምሁር ኩሉ ግዜ ምስ ውፅዓት እዩ፣ ኩሉ ነገር ተረድኦ እዩ። ስለዚ ንስኻ ከም ምሁር መጠን ኣብዚ ምህላውካ ኣዝየ ነመስግነካ። ቴንክ ዩ ኣሚና ሓወይ ዝገበርካለይ። ቴንክ ዩ ደጋጊመ። የቐንየለይ። እታ ናይ ሓማሴን ከዓ ነፅር ኣቢልካ ኣለኻ። እቲ ዕላማ እንታይ እዩ? ነቶም ደቂ ከባቢሲ ጎስጒስካ ናይ እከይ ተግባራት ናይ ህግደፍ ኣቢልካ ኣብቲ ደንበ ፍትሒ ንምምፃእ እዩ እቲ ቃልሲ ኢልካ ነፅር ኣቢልካ ኣለኻ እሞ የቐንየልና። ሰላም ምሸት፣ ሰሰናዩ። ሰናይ።